حموشت عينت ندري نايت ألم كبدي هيباتيتس مالتي قالوا لو ما عندكن بزعبة هيباتيتس بي and هيباتيتس سي خزاربي كما يكن يهم حواتي مثلا نعزل ألم كبدي أب نفسنا نبزح سيستمات إيو كنترول تقبر حجمك بنهم بلع خلنا أتي حقيقو كلنا بنفسنا هم زخيد دحجز فانكشنالو ناي حموت ካብ ፀላም ከብዲ ባይል ማለት እዩ ጀሚሩ እዩ ኣብ ነፍስና ድፍጠር ናይ ኢሚዩኒቲ ካብ ሕማም ድከላኸለልና ነገር ሰፖርት ዝገብር ኦርጋን እዩ ቫይታሚን ኣብ ነፍስና እውን ስቶር ክገብሮ ይኽእል እዩ ድበዝሕ ግዜ መግቢ በሊዕና ንጥቀመሉ ነገር ኣሎ ገሊኡ ሎ ከዓ እቲ ስቶር ገብሮት ነፍስና ኣብ ዝኾነ ግዜ መግቢ ደይንረኽበሉ ወይ ነዊሕ ግዜ ጾም كلها قال مشالو دلينا حيلي ستور قبره مالتي يكبو regulates blood abdomen انتالو regulate قبره مالتي detox toxins كا زخونه همزه هج الكحول ست خلها زخونه اب نفسنا خلو دق بو ነገር ተሎ ካብ ደምና ክወፅ ዝገብሮ liver بخوميو ብዙሕ الكحول اتሰትት ኾንካ እቲ ፀላም ከብዲ ትንከፍ ድባሃል እቲ ኣብ ነፍስና ዘሎ ቶክሲን ከም ድወፅእ ድገብሮ ኦርጋን ስለ ዝኾነ ሊቨር ማለት እዩ ከምቲ ኣብቲ መጀመርታ ድበልክዎ ካብ ኤ ስጋብ ኢ ደሎ ሄፓታይተስ ማለት እዩ ሎማዓንቲ ግን ብዛዕባ ቢኤንሲ ክዛረብ ብዛዕባ ተካልእ እውን ክዛረብ ተደሊኹምኒ ኣብቲ ኮሜንት ፃሕፉለይ ሕጂ ሄፓታይተስ ቢኤንሲ ክንብል ከለና ክልቲኡ ኣኪዩት ማለት ንሕጂ ሒዘካ تدل تاشو تراحبك ناي حكمنا تراحبك ناب كرونيك كم ديكيت تقبرو مالت كرونيك مالت نوي حجزين غي حزكا حنساب جن قلتيفكا تريفا لي كاوي ات درايكا نقرب نفسها اندا ترايكا زخونه ناي حكمنا ددليكا فاكسين ديو ددليكا ميديسين تري وسيدكا ناب نوي حجزي ز سرايسيس وي ناب كانسر غير دخل كلتي هم وخون خيلي مالتي عندي جن اب ناي HPV نهم نريو ناي هيباتيتس سي دبزح غزي اب نوح غزي نت صلام كبدي اتاك دغبر عينت فيروسي حجي بخمي يتحالف ناي كم زي نجر ناي هيباتيتس بي خنري خلنا بدم زخون همز ترانسفيوجن قاله صبو غير ديتا مرمره دم تخوينو كترخب كلها bodily fluid مالتي زي ناي كترخب كلها هذا حلفة كان يتقطعوي عينة حمام مالتي زخونة جزاخة حنت براش تتكلم تهون كبهم حلفة كخيلي of course كابد ناب كلها بتحرس كلهم حلف خيلي ناي H hepatitis C كنري خلينا دبزح جزي ناي دم ناي blood transfusion especially قدمي شنجعتني أنكل تندلو جزي دم توهب كان يرفع تخونكا أو يتهونكن بهم وكحلف خيلي دبزح جزي بمرخب بحلف حمام أيقونة هذا حج ساعات زي اتناي أب هوسبيتال دلو نجار كله ستيرال سلزغنة ناي حارسة بتتقمرنا بكال سبس لزكي ولا نتي مرفت تتقملو أب كم زي ناي شاربس دبهال بين كتوص أودي تقل نجار سلا دقمت شجر يبلون جن حد نجار خبلا دالي كم زعين حمام تلكم ولا همز شكورة قالت لكم ناي دم كتمرمرو شكور كمي كم تلو قالت نعو خمان صبو جيركا أب ناي شارب سيف دبل مشالو ولا كفتة فتنقادي كفت عينت كونتينر أبكم مهد قبرو لكم مهنياتم ناش تقولوا قالت لهم بهم أوكي وقو مالتي of course كترها بكل هون حدا كله سب كمرمرة له زغال حمام كي يتصنح مهنياتهم تدبلكو بمرخب رئيس لزي حلف ولا زغال حلف كي يتصنح كل جزء تست مقبار صبو نجاري مهنياتم تهلك أتفلت بكم زغي حلوكم مالتي ن hepatitis B vaccination ألو قدمي برخاب من جمار كاجري توسجو تخيل ن hepatitis C جن vaccination يبلون جن قاموا دحيزكم
ወይ ቫክሲኔሽን ናይ HPV ደይ ወሰድኩም ነርኩም ተኾንኩም እቲ ናቱ ሲምፕቶም ክስምዓኩም ከሎ እዚ እንታይ ማለት እዩ ከምዚ ነብስኩም ብጫ ይቀየር እንተሎ ድኻም ገብረልኩም እንተኮይኑ ከብድኩም ቀርፀት ትገብረልኩም እንተኮይኑ ከምዚ ረስኒ ይገብረልኩም እንተኮይኑ ሽንትኩም ከምዚ ክፅልም እንተጀሚሩ ወይ እዚ ሕኻኽ ክገብረልኩም እንተኮይኑ ሕኻኽ ከማን ኣብዚ ናይ ኢድኩምን ኣብ ናይ እግርኩምን ሕኻኽ ክገብረልኩም እንተኮይኑ ከምዚ ዓይነት ሲምፕቶም እንተለኩም ቅልጥፍ ኢልኩም ናብ ዶክተርኩም ኪዱ ምክንያቱ እቲ ንከምዚ ዓይነት ቫይረስ ደድክም ከኒናታት ድውጋእ ክብኹም ማለት እዩ ሕጂ እስፔሻሊ ናይ ሄፓታይተስ ቢ ዝኾነ ቫክሲኔሽን ደይወሰድኩም ነርኩም እንተኮይንኩም እዚ ናይ ሙሉእ ሂወትካ ዘለካ ዓይነት ቫይረስ ስለዝኾነ ከነድክሞ ኣለና ነቲ ቫይረስ ነቲ ፀላም ከብድስ ሓደ እቲ ሰራይስስ ትበሃል እቲ ክትንክፎ ከለካ ሕጂ ኣክንዲ ልስሉስ ድኾንሲ እንዳተረረ ይኸይድ እቲ ፀላም ከብዲ ማለት እዩ ሕጂ ኣብ መጀመርታ ተዛረብናሉ ፋንክሽን እቲ ፀላም ከብዲ ትገብሮ ኣብ ነፍስና እሱ ክግበር ኣይክእልኒ ማለት እዩ ሕጂ እቲ ሊቨርሲ እንዳስርሑ እንዳጎደለ ፌይሊየር ኣሎ ማለት እዩ ወይ ከዓ ብከምዚ ደይተሓከመ ዓይነት ቫይረስ ኣብ ነፍስና ተሎ ናብ ካንሰር ክቅየር ስለዝኽእል ቅልጥፍ ኢልካ እቲ ሕክምና ተረኺብካዮ ቅልጥፍ ኢልካ እቲ ከኒና ድዩ እቲ ድውጋእ ድዩ ተረኺብካዮ ንድሓር ንኸይህሰት ፀላም ከብዲ ይከላኸል ማለት እዩ ኣብ ሄፓታይትስ ክንሪኦ ከለና ከዓ ድበዝሕ ግዜ ስጋብ 95% ኢፌክቲቭ እዩ እቲ ሜዲኬሽን ማለት እዩ ሕጂ ኣክንዲ ናብ ክሮኒክ ድኸይድ ከምቲ ድበልኮ ናይ ሄፓታይትስ ቢ ናብ ሰራይስስ ወይ ናብ ካንሰር ምእንታን ክቅየር ቅልጥፍ ኢልካ ሕክምና ምኻድ ቅልጥፍ ኢልካ እቲ ደድለካ ሜዲኬሽን ክትረክብ ማለት እዩ ኣብ ጥንሲ ድበዝሕ ግዜ ከምዚ ሄፓታይትስ ቢ ተለክን ፓነል ኣሎ ሄፓታይትስ ቢ ሰርፌስ አንቲጀን ዝበሃል ኣሎ ንሪኦ ናይ ሄፓታይትስ C1 ኢሚኒቲ ለክን ድዩ የብልክንን ንርኢ ማለት እዩ ሕጂ እሱ ሪኣክቲቭ ተመፅዩ ማለት እቲ ቫይረሲ ኣለክን ከምዚ ዓይነት ሒዚ ክንፈልጥ እዩ ተይልና ሽዑ እቲ ቫይራል ሎድ ከመይ ከም ዘሎ እቲ ቫይረሲ ልዕሉ ድዩ ደሎ ኣብቲ ደምክን ወይ ትሑት ድዩ ደሎ ንሪኦ ማለት እዩ ልዕሉ ተፀኒሑ ኣብቲ ሳልሳይ ትራይመስተር ኣብቲ ናይ ሳልሳይ ናይ መወዳእታ 3 ወርሒ ደሎ ካብ 6 ክሳብ 9 ወርሒ ደሎ ማለት እዩ ትሪትመንት ህባኽን እቲ ሓደ ናብ ሪፈራል ክሰደልክነ ናብ ሄፓቶሎጂ ክሊኒክ ናይ ከምኡ ድሕክሙ ዶክተራት ማለት እዩ እሶም ሽዑ ትደድለክን ከኒናታት ድዩ ደድለክን ድውጋእ ድዩ ደድለክን ነገራት ይህቡኽን እቲ ናይ ቫይረስ ኣብ ደምክን ደሎስ ጎዲሉ ክፀንሕ ወይ ደኺሙ ክፀንሕ ማለት እዩ ሽዑ ምስ ሓረስክን ከዓ ንቆልዑ ተስት ንገብረሎ ማለት እዩ ከመይ ኣሎ እቲ ናቶም ሊቨር ኤንዛይም ከመይ ኣሎ እቲ ዝኾነ ተተንኪፉ ከይከውን ገይሮም ኦልትራሳውንድ እንዳገብሩ ይሪእዎ ማለት እዩ ምስ ሓረስክን ንቆልዑ እቲ ቫክሲን within 12 ሰዓት ናይ HPV ቫክሲን ክንቦም ኢና ክብልኽን ይኽእሉ እዮም ኣብ ድበዝሕ ሃገራት እሱ እቲ ፕሮቶኮል ምክንያቱ እቲ ቫይረስ ንቆልዓ ሓሊፉ ከይከውን ድሓር ካልእ ፀገም ከይምፃሎም ኢሎም ድህብዎም እዩ ወላ ሓንቲ ሽግር የብሉን if anything ካብቲ ኮምፕሊኬሽን ናይ ሄፓታይትስ ደምፅእ ይከላኸለሎም ማለት እዩ ወይ ከዓ ናይ ሊቨር ኤንዛይም ከመይ ከም ዘሎ ደም ክንወስድ ኢልና ክብልኽን ይኽእሉ እዮም ድሓር እውን ኦልትራሳውንድ እናገበሩ እቲ ፀላም ከብዲ ተተንኪፉ ከይከውን ክሪእዎ እውን ክሓትኹን እዮም ማለት እዩ ሕጂ ከምዝለክን ማለት ክትወልዳ ይትኽእላኒኽን ማለት ኣይኮነን ግን እቲ ሰርቬይለንስ ንብሎ ስኽን ከመይ ያለኽን እቲ ቫይረስ ኣብ ነብስኽን በዚሑ ከይከውን ምስ ሓረስክን ከዓ ንቆልዑ እቲ ደድሊ ፕሮቶኮል እቲ ደድሊ ቫክሲን ድዩ ደድሊ ኦልትራሳውንድ ድዩ ደድሊ ደም መርመራ እንዳገበሩ እዚ ከምዚ ሓሊፎም ከይከውን ቸክ ይገብሩ ማለት እዩ ስለዚ እቲ ሄፓታይትስ ትበሃል ዝኾነ ተለኩም እቲ ኮመንት ፀሓፍለይ ንሕጂ ብርክለይቲ